مجمريا خجمر كبلو زي خناتات ابز خوابينا زفتر زل حدش السلالفات ريق لها بفلاي لو معلتي ኤርትራ ዘውጽቱ ሓተታሎ በወጻይ ጉዳይ በጽሕፈት ወጻይ ጉዳይ ሚኒስተር አቢሉን ናይ ሶማሊላንድ አመልኪታ ኃላፊነት ማህበረሰብ ዓለም ብረዚን ከቀበሉهم ዘለውን ከም ኤግዛምፕል ከማን ናይ ቻይና ናይ ታይዋንን ጉዳይ አለው እዚ ኢንተርናሽናል ሕግ ምጥሓስዩ ከመይሪ ኢኻዮ at the same time ምሳ ማዕረግ የርካ እናተይ ትማሊ ቁርብ ተዘራሪ በሉ ነረ ኢትዮጵያ አብዝ ጉዳይ እዚ ናይ ሶማሊላንድ አቀዲማቲ ባህሪ ረኺበ ወይ ወደብ ረኺበ ኢላ ነቲ ህዝቢ ባዕሉ ትመራሕ ምግላጹን ትህዝቡን ሓጎስ መግለጽ ምግባሩ ስዒቡ ዝተኸሰተ ዓቢ ዲፕሎማሲያዊ ዳርጋ ኩናት ይነሩ አመንጎ ሶማሊያን አመንጎ ኢትዮጵያን ተፈጠረ ድሕሪ ሪኻይኻ መንግስቲ ኢትዮጵያ ኢዱ ተጠዊ በኃይሊ ናብ አንካራ ሄዱ ንኽፍርም ተገዲዱ ማለት እዩ ሉዓላውነት ናይ ሃገረ ሶማሊያ ግዛእታዊ ሓድነት ሃገረ ሶማሊያ ከኽብር ከም ዘሎ ተገዲዱ ኣብ አንካራ ፈሪሙ እታ ፋይል ተዓጽያም ዝርአና እዚ ንኢትዮጵያውን ድሕፍር ናይ ዲፕሎማሲ ውድቀት ይነሩ ተዋንቲ ተከታተሎ ነርካ ሕጂ ድማ ዝሓድሽ መጽኢሎ ንኢትዮጵያ እንታይ ማለት እዩ ንኤርትራ እንታይ ማለት እዩ ኣብዚ አቁርብ በኸመይ ሪእኻዮ ያ አሜን ዞባና ብዙሕ ፍጻሜታት ፍጻመሉ ዳርጋ ማከት ጽሕበት ናይ ፖለቲካ ናይ ጂኦፖለቲካ ናይ ዓለምናውን ወይውን ሜዳ ናይ ጉስጥ ናይ ታ ሪንግ ዝብልዋ ናይ ቦክሲንግ ሪንግ ናይ ስፔሻሊ ናይ ሪጂናል ፓወርስ ኮይኑ ጸኒህሎ ስለዚ ጋልፍ ስቴትስ ደን ክትብለን ካልኦት ሱፐር ፓወርስ ኢኮኖሚክ ሪጂናል ፓወርስ ባህላ ቱርክ ከሆነ ኸል ኢማራት ከሆነ ኸል እስራኤል ከሆነ ኸል ሳዑዲያ ከሆነ ኸል ቀጠር ከሆነ ኸል ካልኦቱን ኢራን ወን ክትብል ትኽእል ብዝተፈላለየ መንገዲ ኣብዚ ከባቢና ክጓሰጣን ክጎራፈጣን ረብሓታተንን ወላ ግብጽ እውን ኣሎ ኩሎም እዚኣቶም ብዙሕ ረብሓታት ክገብሩ ይፍትኑ ጸኒሖም እዮም ኣለው ይቕጽል ኣሎ ሕጂ maybe ኣገለ ፖይንት ዝሕል ኸውን ወይ ናብ ጽቡቕ ይኸይድ ኸውን ንብል ግን ካሊ ይውስኸኻ ዝኸበደ ደኻ ይኸውን ዝበርትዐ ነገር ይመጽእ ዝዓበየ ቫሪያብል ይመጽእ ስለዚ ናይ ሁቲ ምስ እስራኤል ዝነበረ ዝሕል ምስ በለ ኮንዶኾን እስራኤል ዝበሃል ምስተብ ከባቢው ዘለዎ ጸገማት የተኩር ይኸውን ዝብል እምነት ነይሩና ግን ከም ዝራናዮ ድማ መሊሱ እናተበላሸወ ዝኸደ ጥራይና ርኢና ኣይስኻ እስራኤል ነትሑት ዝበሃል ንኽትሃርሞ ብዙሕ ዕላማታትን ድሌትን ይዘለዋ ስለዚ እንድሕር ኮይኑ ትድሌት ዘለዋ ዝያዳ ረብሓታታ እዚ ናብ ሶማሊላንድ ትመጾ ዘላ ሕጂ ዳርጋ መንግስቲ ኤርትራውን ኢልወሎ فخم يلوس كزرف سنيهيو عند بتاعي كنا نيرو إسرائيل لما بزوج نجارات كدل سنيها نزو كنتات زد ما مزميزات متزلام سومالي لاند عبنا يكون طبعا قلنا ربحة سلزرايا زلوا يكونن نزي purely in security متزلا security دما نبزو علامات كنت كملوا مخانا فلوتيو حجينا بيرتران إثيوبيان كنا نريغ لنا إسرائيل ربحة كتجبر مزواج آخذ كيد لأنه كل جن إسرائيل أدفانتج اللوا إمارات كابهم نلعل ناس قداي سريهم ليهم سلمتا إمارات أفلتوك بزي كالون دهريل كأقدف أبي إمارات هنا أفلتوك بوي كالون سلمتا دهريل كادما واقع سلزخفل زت واقع إمارات خفلوا دلوات هيكونن إمارات نايب حق زجرم حيلي اتخذ خفلز دل واقع بواقع كالوتيز قبرزلو لذي أيا تجنزبوا من سلوا من تتكيمام نعبي كتاب سوا فتينهم سلزي بأبي جيرام أمقات نايتي بحرن أمقات نايتي قلاين يوم كفتن فتينهم غانتايو مجمريا على من تعاند قبل ما تسكت فترة تخلط خيلهم نعبيهم سديدهم له برابي أبزع الجوان وشتاو كنا تاتن كلو وطريلو أبعال سومالي لاند زخيد مغنيات عينا برن بزحات مغنيات أفضل بحر مسكينة يسا يبلالو كاب سوماليا كاب زلي كركب غليو أمين سراويتنا أتكاب سوماليا تيخانت اللغازي تزليوس بخال من قدون كتقبروس بخال كاندو مفتن كاندو نيزبال تزي تزفتنو ناكالو تجندا كام زنبري درو كل سبت زاري بليو anyway إسرائيل نا عالم حقي وخن international law زفرهان زي قدسانا يكون نتنياهو he doesn't care أنا هاتو أبغازا كل عينة قبنات فتيمو قدايا اللي لأنتهم زعقدوا ICC كلها بأمريكا جيريز قدام زلو الذي عالم حقي يخون هيك حال زي قد سحيل الذي يكون نتنياهو لعلو كل دما نتنياهو وجن ورا وجن
ታውንኮ ካርዳ ስልጣን ንኽጸንሕ ተጠቅሞ ስለ ዝኾነት ናይ ውግእ ኩነታት ተብቅዕ አይደልን ይዘሎ ምክንያቱ everything settled እንድሕር ኮይኑ ሓታትነት ዝበሃል ኣሎ accountability ኣብ እስራኤል ስለ ዝመጾ መህደሚት ኣላቶ ሕጂ ድማ ኢራን ካርም እየ ዝብል ድራማ ንሳ ክትከደሉ ስለ ትኽእል he's trying to capitalize ነዚያ ነገር እዚያ so ኤርትራን ኢትዮጵያን እንታይ ይገብሩ እቲ ቀንዲ ኣገዳሲ ኣብዚ ኩነታት እዚ because everybody is watching ታብ ክንጀምር መጀመርያ ምክንያቱና ኤርትራ ብሓደ ክንሪኦ ንኽእልና ኣብይ ኣሕመድ ዓመት ሙሉ ኣብ ዲፕሎማስያዊ ቁማር ተፃዊቱ ነዛ ሕጂ መፅያ ዘላ ኣጋጣሚታት ንኽፈጥር ወይ እውን ሶማሊላንድ ኣፍልጦ ሂቡ ረብሓ ንኽረክብ ተዋሓደ 20 ኪሎ ሜትር ኣብ ደገ ባሕሪ ናቫል ቤዝ ክትፈጥር ትኽእል ኢኻ ኢሎም እዮም ግን ኮንቲንጀንት ኣባ ዝለገበት ድማ ነታ ንሕና እንደልዮ ዘለና ድማ ክትገብር ኣለካ ኢሎም እዮም እሳ ድማ ኣፍልጦ እንደሊና ንሕና ኢሎም ኩለት ካል ገዲፍካ ኣፍልጦ ተሂብካና ጥራይና ንስ ክንገብረልካ ንኽእል ስለዚ ኣብ ደገ ባሕሪ ክንበካ ናቫል ቤዝ ክትሃንፀሉ ትኽእል استراتيجيكاዊ ሓይሊ ክትፈጥር ክሕግዘካ ዝኽእል ኢሎም ኣብ ደገ ከፊቶምሉ ንዓነ ክትግብር ድማ ዓመት ሙሉ ምስ ማሕበረሰብ ዓለም ክጎራፈት ፀኒሑ ኣብ መወዳእታ ሶማልያ ዲፕሎማስያዊ ጭዋዳ ናታ ስዒሩ ማለት እዩ ዝኻ እንታይ እዩ ሶማልያ ኣካል ናይ ኣረብ ሊግ እያ ከምኡ ድማ ናይ ኢስት ኣፍሪካን ብሎክ እያ ኣካል ናይ ኢጋድ እያ ካልእ ማሕበረሰብ ዓለም ድማ እጂ ልዕሊ ኩሉ ናይ በዓል ሶማልያ ሓገዝ ዘለዎም ኣብቲ ናይ ዲፕሎማሲ ዓለም ክትመፅእ ከለኻ ንሶማልያ ክትንክፍ ከለኻ ኢሚድየትሊ ተተንኪፍና ዝብሉ ዳርጋ ዋናታት ናይቲ ሃገር ኣሎ ቱርክ ዝበሃል ሃገር ኣሎ ስኻ ወታደራውን ዲፕሎማስያውን ጭዋዳ ኣለዎ ስለዚ ቱርክ ክፈጥሮ ዝኽእል ወይት ወይ ክብደት ጥራይ ንኢትዮጵያ ከፍርሆ ዝኽእል እዩ ኣብ ልዕሊኡ ብዙሓት ሃይልታት ስለ ዝነበሩ ልዕሊ ኩሉ ድማ ኣንጻር ማሕበረሰብ ዓለም ኣንጻር ቻርተር ናይ ሕብራት መንግስታትን ናይ ሕብረት ኣፍሪካን ስለ ዝኸይድ ዝነበረ ኩሉ ክሳራታትን ገለ ምስ ኣጋጠሞ ብኩሉ ዳርጋ ምስተነቐፈን ምስተፀርፈን ገዲፍያ ኣለኹ ኢሉ እታ ትኬት እስራኤል ድማ ኩሉ እቲ ኣካይዳ ክትሪኦ ፀኒሓ መዝሚዛ ኩነታት ሪኣ ናይ ቀዛ ኩነታታ ገለመለ መተሓሓዝን ገለን ሒዘዮ ዶናልድ ትራምፕ ድማ ብኢድና እዩ ዝበልዎ ድማ ቡም እትዮም ነቲ ኣፍልጦ ሂብና ኣለና ብምባል ነቲ ኣብይ ኣሕመድ ክረኽቦ ዝግብኦ ዝነበረ ኩሉ ነገር እስራኤል ረኺባቶ ኣሎ ሕጂ ድሕሪ እስራኤል መፅኡ ኣፍልጦ ሂበ እንተኢሉ እውን እቲ ናቫል ቤዝ ክረክብ ኣይኮነን ፕሮባብሊ ምክንያቱ እታ ኤምኦዩ ስለ ዝገደፈ ስለዚ it's just ንኣብይ ኣሕመድ ዝኸበደ ብድሆ እዩ ምስ ሶማልያ ዝምድና ክፈጥር ይፍትን ኣሎ at the same time ድማ እታ ዝደልያ ዝነበረን ዝፈከረላን ካብ መፅያቶላ ስለዚ እንታይ ይገብር 24 ሰዓት 48 ሰዓት ሓንቲ ከይገበረ ጠጠው ኢሉ ምህላው ጥራይ already that tells you a lot ዝሓት ሰባት እዮም ዛረቡ ዘለዉ ክሳብ ክንደይ ኣብ መንቀራቕራት ይኹም ዘሎ ኩሉ እቲ ዝኸዶ ዝነበረ ባሃውር እምበር ንረብሓ ናይ ሃገሩ ከም ዘይኮነ እዚ እውን ነፍሱ ዝኻለ መረዳእታ እዮም ዝብሉ ዘለዉ ስለዚ ኣብይ ኣሕመድ ኣፍልጦ ይህብ ተኾነ ይህብን ንግዜ ክንሪኦ ኢና ምስ ግዜ ክረአ ዝኽእል እዩ but so far ከም ንሪኦ ዘለና ናይ ብሓቂ ኣብ ማይ ዝኣተወተን ጨዋይ ተቐይሩ ዘሎ እምበር ዓለምሲ ዋላ መለስ ቅድሚ ዝነበረስ ዲፕሎማት ናይ ዓዲ እንግሊዝ ከም ዝነገሮም ናይ ብቁፅሪ ሓደ ይንቕበላን ኢና ንሶማሊላንድ ኣፍልጦ ይንባል ኢና ቁጥር 3 ድማ ክንከውን ኣይኮናን ኢሉ ነይሩ ስለዚ ኢትዮጵያ ኣብ ግዜ መለስ እውን ነዚ ኣፍልጦ እዚ ክትህብ ኢላ ምስ ምዕራባውያን ሃገራት ተዘራረበሉ ነይራ ኣብ ዩኬ ገለ ይሰርሑሉ ነይሮም እዮም but right now እቲ ዳይናሚክስ ናይ ዓለም ኣዝዩ ሓጋዚ ይኮነን ልኡላውነት ናይ ሃገር ክደፍር ማለት ኣብይ ኣሕመድ ኣብ ናይ ቬትሮ ገዛ ዝቕመጥ እዩ ሉክ ትግራይ እንታይ ይደሊ ኣሎ ሶማል እንታይ ይደሊ ኣሎ ኣብ ሓራኑ እንታይ ይቃለስ ኣሎ so ኢትዮጵያ is a very very dangerous water ኣብ ሓደገኛ ፈለኽለኽ ዝብል ዘሎ ማይ እዩ ዘሊሉ ክኣቱ ዝኽእል ኢትዮጵያ ብፍላይ ኣቢ ነዚ ኣፍልጦ እዚ ካብቶም ቅድሚት ዝኸዱ ስጉምቲ ክወስድ ተኽኢሉ ፅባሕ ንጎ ቀልጢፋ ምክንያቱ ብረት ኣልዒሎም ዝዋግዎ ስለ ዘለው ቀልጢፋ ክትመፆ ትኽእል እያ ወጣ ኣባስ ከነዚያ ዘረባ እናቐፀልካ ወደይ ጭር የብል ኣሎ ክኸፍቶ ኦኬ by the way thank you ጆርጆ ስጋዕ ድመፅእ ብተወሳኺ ኣብ ሕጂ ድወፀ ብጣዕሚ ውዒቲ መግለፅላ ዩናይትድ ኣረብ ኤምሬትስ በዓላ ብመንገዲ ኣምባሳደራ ኣብ ናይ ኣረብ ሊግ ነቲ እስራኤል ወሲዳቶ ዘላ ኣፍልጦ ንሶማሊላንድ ኮንደም ንጌራቶ ማለት ተቃዊማቶላ ዩናይትድ ኣረብ ኤምሬትስ I think እዚ ፌክ እዩ እንታይ ዓይነት ድራማ እዩ ዝስራሕ ዘሎ
ابتي زته قرب كنتنو نخل تا دوصت مجلس حجيا نا عرب ليج امباسادر سوري اب عرب ليج امباسادر ناي UAE مالت ناي امارات امباسادر اب عرب ليج مجلس وصيلو تمجلس دما يونايتد عرب اميريتس باسرائيل توسيدو زلو زي حلفنتاوي تغبار نخوننو ختبل مجلس وصيالا مالتي تاي مالتي زي I think عبد القداي نايتي السلال فازلو بتخباوينا قندي وتادراوي دبلوماسياون فاينانشال حاجه تقبر يونايتد عرب اميريتس باي ذا واي اب كله زدغاغم دمصلو ناتي سوري اي كات بوسمان الله I don't think so maybe no ولا حنت زدغاغم دمص زلو يመስلنن አባና ጾሪ ያለው አድሚን ተሰምዑን ለኩም ኤኮሎዲ ዘደጋገም ድምጽ እንተሎ ሐብሩን ይቶም አድሚናት ረሂል አለኩም መስልኒ ኖ ብላለ ተድርስ ኦኬ ቴንክ ዩ እግረ መገደይቲ ሓደ ሓውና መተሐሳሰብ ጽሕፍ ኣለኻ ሲምፕሊ ራይናይ ደገ አይኹንቱ ፕሮግራምኩም ውሽጣ ሀገር ዝምልከቱን تنتناتا تقربو انت يالو عدلات قليل كاز قبركا خنقبرو هنا اكزاكتلي كمان تقدامي نعي جورجو كمان كل جزي دزارو وليو ابتي بروغراماتو اوشت ايرتران تا يقبرالو ايكونوميكالي انفستمنت ملكت قداي نتو تونزي فوز نبره كل حزب ايرتران صبيه زلو اسرار حال معات هنصا وات ايفر كله تي كم ايرتراويان كلنا على حد البخوينا نصبيو نعو ملكتنا بزحت انتنا هنقبرينا كنزاراربينا سو دوريتهم كوم تحسبوا مالتي حجي حنت مجلس وصي على اغره مقدخا يونايتد عرب اميريتس نتي باسرائيل توسد نسومالي لاند كما هاجر زفلت مجلسي بفلاي بمراحنا تانيهو بصنع كونينه له ختبل يونايتد عرب اميريتس مجلس وصي على بتي ناتا امباسادر مالت اب عرب ليج زولو امباسادر نا يونايتد عرب اميريتس ساوث اتلانتا مالتي زي I think از ጉዳይ እዚ እንተዳሪና ከም ዛንተ ይخدገልጾ ጽናሕካ ብድሕሪ እዚ ኩሉ ኣብዚ ከባቢና ዝግበር ፍላይ ኣብዚ ናይ ሆርን ኦፍ አፍሪካ ዘሎ ጸገም ንቀይሕ ባሕሪ መልኪቱ ናይ ሱዳን ጉዳይ ኣመንጎ ኤርትራን ኢትዮጵያን ዘሎ ዋላ እዚ ድሕሪ 2018 ነዚ ስልጣን ዘሎ ኢትዮጵያ ኣብ ሽግር ዘእተወ ብድሕሪ ባካ ኣብት ገብሮ ዝናይ አረብ ኤሚሬትስ ጸገማት እዩ ስለዚ እዚ መግለጽ እዚ ካወጽኢሎ እስኪ ምሱ ተሓዞ I think ግዜ ደልኸውን ክንሓስበሉ ግና ምናልባት No I think it is ከምታን ብለጽና አና Emirates is playing this game at a very high level الدغان نزي جيم زي تعمي ابلعلو اي درجه يمصاتو زلو اكزام ابنت كبكا اب سودان زكا زلو كينات ارسيفن سراوي سودان سافن يزغبرو زلو يزبال دارغاز بس حسب ارسيف حنت سومن امارات تو ندحريلاتو يدو كزغل حيلمبر اتكيلك واغا زخلا يكونن بعد almost in 3 عامت كساحجي امارات ايديا باللينا بتكوينات بحاليتها سلامتاي اللوا تريكي نطبلا بقتا امارات فاند خمت دبرو زلا بقتا كتروح بتخل نجر يلا مغنياتو بمولو اورجانيزيشنال سوفيستيكيتد زغونه بزنس اورجانيزيشنز هالو بتي امارات مس منغسيرو امارات زي رغبو كوربوريشنز ناي امارات هالو نساتوم يوم مستناي بزنس ناي حميتي زسرحو زلو زبلزغا بتنقاقه زسرحو ويو اجي ابيت فرد كاسيس كايم جبت بجبتي ولا كو زركب ነገር እንተሎ ستيل علوم يو ديناين خغبرو زخلو منقدي ولا كو سب زغمت تخونه ابقد محقي حنت بحنت كتحزم تخلدو يتعطو مس امارات زتحاز ነገራት አለ ይባል ግን ستيل كونكريتلي نطب بنطبي امارات كم زتقبرالا الكا تسارب لك بيد ازور كم زمت زلو يدفل سمبر اكزاكتلي منغستي امارات انكايلي يبالو الكا زركب ነገር يلن لك عجد ما اسرائيل ብዙ حلفا غيرهم ላለው ቀደም ነዚህ ነገር እዚ ምስ እስራኤል ዲስካስ ገይሮም አለው ምክንያቱ እስራኤል እዚ አይነት ባክላሽ ዝሁሉ ዓለም ዓረብ አንጻሮም ገለመለ ንቡር ነገር እዩ ነነታንያሁ ከምዚ አይነት በዓረብ ተቃውሞ ከመጽ ከሎ ኣብ እስራኤል ተቀባልነት ይዝረክብ ውግክ ተخصك ጅምር ከለሲ ፖፑላሪቲ ናቱን ላዕሊ ኣብ ገለ አይነት ሕብረተሰብ ኣብ እስራኤል ዘሎ እንደሃኒ ኤቭሪ ታይም ሮኬት ክትኩስ ከሎ
ናይ ነተንያሁን ሊኩድ ፓርቲን ፖፑላሪቲ ናቶም ዝና ናቶም ንላዕሊ ይመጽእ ውግእ ጠጠው ኢሉ ቁርብት ለይ መዓልታት ምስከደ ድማ የንቆልቁል ሕቶታት ድማ ይጅምር ስለዚ እስራኤል ነዚ ኩነታት ክትጻወረ ከም ትኽል ይፈልጥ እዩ ኢማራት ግን ከምቲ ናይ እስራኤል ሽግር መጽይዋ ክትጻወር ትኽል ሃገር ኣይኮነትን ስለምንታይ ኣብ ቱሪዝም ዝምርኮስ ቁጠባይ ዘለው ፍርጋ I mean at some point as بعالم ክርዶይ ነዚ ገይም እዚ yes ኣብዚ ዋንዚ ብዙሕ ዳይቨርሲፊኬሽን ጌርና ኣለና ብዙሕ ነገራት ጌርና ኣለና ባህልቲዮም ግን ከም ናይ እስራኤል ናይ በሐቂ ኮንትሮል ናይ ፖለቲካ ናይ ኤውሮፓን ኣሜሪካን የብሎም ገና